ቀዳሜቲ መልእኽቲ ጳውሎስ ናብ ሰብ ተሰሎንቄ ቀዳማይ ምዕራፍ። ጳውሎስን ስልዋኖስን ጢሞቴዎስን ማሕበር ሰብ ተሰሎንቄ ብእግዚአብሔር አቦናን ብጎይታና ኢየሱስ ክርስቶስን ጸጋን ሰላምን ይውረድኩም። ኣብ ቅድሚ ኣምላኽናን ናቦናን ነቲ ግብሪ እምነትኩምን ጻዕሪ ፍቕርኹምን ትዕግስቲ ተስፋኹምን ኣብ ጎይታና ኢየሱስ ክርስቶስ ከይብኮርና ኣብ ጸሎትና ኩሉ ሰዓት እናዘከርናኩም ብዛዕባ ኩላትኩም ንኣምላኽ ነመስግን ኣሎና። ኣቱም ብኣምላኽ ፍቁራት ኣሕዋትና ምሕራይኩም ስለ ዝፈለጥና ኣባኻትኩምን ምእንታኻትኩምን ከመይ ከም ዝነበርና ከምቲ ትፈልጥዎ እቲ ወንጌልና ብሓይልን ብመንፈስ ቅዱስን ብብዙሕ ምርዳእን ከዓ እዩ እምበር ብቓል ጥራይ ኣይመጸኩምን። ንስኻትኩም እውን ብብዙሕ ጭንቂ ብናይ መንፈስ ቅዱስ ሓጎስ ነቲ ቃል ብምቕባልኩም ሰዓብትናን ሰዓብቲ ጎይታናን ኮንኩም። ስለዚ ነቶም ኣብ መቄዶንያን ኣካያን ዘለዉ ኩላቶም ኣመንቲ ኣርኣያ ኾንኩምዎ። እምነትኩም ብኣምላኽ ናብ ብዘሎ ስፍራ ወፂኣ ኣላ እምበር እቲ ቃል ጎይታስ ካባኻትኩም ኣብ መቄዶንያን ኣካያን ጥራይ ኣይኮነን ተሰምዐ እሞ ክንዛረበሉ ኣየድልየናን እዩ። ነቲ ህያውን ናይ ሓቂ ኣምላኽን ከተገልግሉ ነቲ ካብ ምዉታት ዘተንስኦ እሞ ካብቲ ዝመጽእ ቁጥዓ ዘድሕነና ወዱ ኢየሱስ ከዓ ካብ ሰማያት ክትጽበዩ ካብ ጣዖታት ናብ ኣምላኽ ከመይ ጌርኩም ከም ተመለስኩም እቲ ናባኻትኩም ምእታውና ከመይ ዝበለ ከም ዝነበረን ብዛዕባና ባዕላቶም ይነግሩ እዮም።